ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ እንታይ ብኾነ እዚ ጉዳይ እንታይ ብኾነ እዚ ጉዳይ እንታይ ብኾነ እዚ ጉዳይ እንታይ ብኾነ እዚ ጉዳይ ኮነ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ እንታይ ብኾነ እዚ ጉዳይ እንታይ ብኾነ እዚ ጉዳይ እንታይ ብኾነ እዚ ጉዳይ እንታይ ብኾነ እዚ ጉዳይ ኮነ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ እንታይ ብኾነ እዚ ጉዳይ እንታይ ብኾነ እዚ ጉዳይ እንታይ ብኾነ እዚ ጉዳይ እንታይ ብኾነ እዚ ጉዳይ ኮነ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ እንታይ ብኾነ እዚ ጉዳይ እንታይ ብኾነ እዚ ጉዳይ እንታይ ብኾነ እዚ ጉዳይ እንታይ ብኾነ እዚ ጉዳይ